ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ናይ ሰኑይ 25 ታሕሳስ ሰዓት 9 ምሸት ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለይ። ፈለማ ኣርእስተ ዜና። ባህላዊ ውድድራት ጉጅለታት ባህሊ እዝታት ሓይልታት ምክልኻል ኤርትራ ተዛዚሙ። ውሑስን ምዕሩይ ዝርግሐ ዘለዎን ቀረብ ማይ ንምርግጋጽ ይስራሕ ከም ዘሎ ሚኒስትሪ መሬት፣ ማይን ኣከባብን ሓቢሩ። ኣብ ዞባ ጋሽ ባርካ ቱሪዝማዊ ጸጋታት ንምልላይን ንምዕቃብን ብውህደት ክስራሕ ጻውዒት ቀሪቡ። ኣብ ጫድ ኣብ ምጅማር ናይዚ ወርሒ ብረፈረንደም ዝተመሓየሸ ቅዋም እታ ሃገር ልዑል ደገፍ ህዝቢ ረኺቡ። ኣብ ደቡባዊ ቡሩንዲ ዝንቀሳቐስ ሽበራዊ ጉጅለ ብዝፈጸሞ መጥቃዕቲ ሰብኣዊ ክሳራታት ወሪዱ። ብጉዳይ ባሕሪ ደቡብ ቻይና ተፈጢሩ ዘሎ ዘይምቅዳው ህዝባዊት ሪፓብሊክ ቻይናን ፊሊፒንስን ከም ዝኸረረ ተጋዊሑ። ናብ ዝርዝሩ ክንሰግር፣ ሓይልታት ሓበን ኣብ ቅያ ስጡም መስርዕ ብዝብል ቴማ ክካየድ ዝጸንሐ ባህላዊ ውድድራት ጉጅለታት እዝታት ሓይልታት ምክልኻል ኤርትራ ብ24 ታሕሳስ ኣብ ደንጎሎ ላዕላይ ኣብ ዝተኻየደ ጽምብል ተዛዚሙ። እዚ ካብ 20 ሕዳር 2023 ንልዕሊ ሓደ ወርሒ ዝቐጸለን 10 ጉጅለታት ዝተሳተፍዎን ውድድር፣ ዓውድታት ሙዚቃ፣ ድራማ፣ ትልሂት፣ ኮሜዲ፣ ምምራሕ መድረኽ፣ ከምኡውን ቅብኣ ዘጠቓለለ እዩ ነይሩ። ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ኣዛዚ ማእከል ስልጠናታት ሓይልታት ምክልኻል ኤርትራ ሜጀር ጀነራል ረመዳን ዑስማን ኣውልያይ፣ ሓለቓ ስታፍ እዚ ሓይሊ ባሕሪ ኮሎኔል መልኣከ ተኽለማርያም፣ ከምኡውን ካልኦት ሰበ ስልጣንን ኣዘዝቲ ሰራዊትን ኣብ ዝተረኸብሉ መዛዘሚ ስነ ስርዓት፣ ካብ ኣካየዲት ኮሚተ ሜጀር ፍስሃየ ተኽላይ፣ ንኣገዳስነት ባህሊ ኣብ ታሪኽ ምዕባለ ሕብረተሰብን ህንጸት ሃገርን ሃገራውነትን ብምጥቃስ፣ ዕላማቲ ውድድር ዕቑር ዓቕሚ መንእሰያት ስነ ጥበባውያን ብምፍታሽ፣ ስነ ጥበባዊ ዓቕሚ ሃገርና ንምዕባይ ከም ዝኾነን ዕላምኡ ከም ዝወቕዐን ገሊጹ። ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ድማ፣ ስነ ጥበባውያን ካብ ዘለዎ ንላዕሊ ማዕቢሎም፣ ባህሊ፣ ልምድን ክብርታትን ሕብረተሰብናን ሰውራናን ክዕቀቡን ንመንእሰያት ከውርሱን፣ ከምኡውን ኣብነታውያን ጸለውቲ ክኾኑ ጻዕርታቶም ከሐይሉ ተላብዩ። ኣብ መወዳእታ፣ ንዕዉታት ሽልማት ነቲ መደብ ንምዕዋት ኣበርክቶ ንዝገበሩ ናይ ስራሕ መሻርኽቲ ከኣ ናይ ኣፍልጦን ምስጋናን ወረቐት ምስክር ተዓዲሉ። ዓመታዊ ባህላዊ ውድድር ጉጅለታት ባህሊ እዝታት ሓይልታት ምክልኻል ኤርትራ ኣብ 2020 ዝጀመረ ኮይኑ፣ ንዝሓለፈ ክልተ ዓመታት ብሰንኪ ለበዳ ኮሮና ቫይረስ ኣቋሪጹ ድሕሪ ምጽናሕ፣ ሎሚ ዓመት ንኻልኣይ ግዜኡ ተኻይዱ። ናብ ካልእ ዜና ክንሰግር፣ ውሑስን ምዕሩይ ዝርግሐ ዘለዎን ቀረብ ማይ ንምርግጋጽ ይስራሕ ከም ዘሎ ካብ ሚኒስትሪ መሬት፣ ማይን ኣከባብን ዝተረኽበ ሓበሬታ ኣፍሊጡ። ወኪል ኤሪና ዮናታን ኣዕብዮ ንዘዳለዎ ዜናዊ ጸብጻብ ጴጥሮስ መንግስ ከቕርቦ እዩ። ውሑስን ምዕሩይ ዝርግሐ ዘለዎን ቀረብ ማይ ንምርግጋጽ ይስራሕ ከም ዘሎ ኣብ ሚኒስትሪ መሬት፣ ማይን ኣከባብን ጨንፈር ልምዓት ቀረብ ማይ ሓቢሩ። ዳይሬክተር ናይቲ ጨንፈር ኣቶ ምስግና ገብረስላሴ ንኤሪና ኣብ ዝሃቦ ሓበሬታ፣ ኣብ ምክትታል ፕሮጀክትታት ገጠር፣ ከተማታትን ሓውሲ ከተማታትን ከም ዝነጥፉ፣ ኣብዚ መዳይ እዚ ድማ ምስ ምምሕዳራት ዞባን ንኡስ ዞባን ተወሃሂዶም ከም ዝዓዩ ብምጥቃስ፣ ብቐንዱ ኣብ ምድላው ውጥንን መጽናዕትን ስርዓተ ቀረብ ዘተኮረ ስልጠናታት ከም ዘካይዱ ገሊጹ። ኣብ 2023 ኣብ ዞባታት ጋሽ ባርካ፣ ዓንሰባን ደቡብን ዝተዛዘመ ፕሮጀክትታት ኣመልኪቱ ኣቶ ምስግና፣ ኣብ ንኡስ ዞባታት ሎጎ ዓንሰባ፣ ጎኘ፣ ሞጎሎ፣ ደቀምሓረ፣ ድባርባን ከረንን መብዝሕትኡ ብጸሓያዊ ጸዓት ዝሰርሕ ፕሮጀክትታት ከም ተዋደደ፣ ኣብ ዞባታት ዓንሰባን ሰሜናዊ ቀይሕ ባሕርን ኣብ ዓድታት ቤልታ፣ ገለብ፣ ቅሩሕ፣ ሃበሮ ጸሊም፣ ኣስነዳ፣ ሸጋሊ፣ ኤደን፣ ፈልከት፣ ናሮ ተብዓት፣ ጋድም ሓሊብ፣ ካድራን ግዔነብን ድማ ዕዉት ናይ ጽገናን ምምሕያሽን ስርሓት ከም ተዓመ ኣብሪሁ። ኣቶ ምስግና ኣስዒቡ፣ ኣብ ዞባታት ደቡብ፣ ዓንሰባ፣ ማእከልን ጋሽ ባርካን እውን ሓድሽ ሻምብቆታት ዝተዘርግሓለን ዓድታት ከም ዘለዋ ብምሕባር፣ ተሪፍወን ዘሎ ምስ ተዛዘመ ኣብ 2024 ኣገልግሎት ከም ዝጅምራ ኣገንዚቡ። ኣብ 2023 ብደረጃ ሃገር ዝተኻየደ ጽገና ስርዓተ ቀረብ ማይ ኣመልኪቱ ኣብ ዝሃቦ ሓበሬታ ድማ፣ ኣብ ዞባ ዓንሰባ 14 ዓድታት፣ ኣብ ዞባ ደቡብ 40 ዓድታት፣ ኣብ ዞባ ማእከል 28 ዓድታት፣ ኣብ ዞባ ጋሽ ባርካ 26 ዓድታት፣ ኣብ ዞባ ሰሜናዊ ቀይሕ ባሕሪ ድማ ሽዱሽተ ዓድታት ሓፈሻዊ መስርሕ ጽገና ከም ተኻየደለን ገሊጹ። ኣብ መወዳእታ ኣቶ ምስግና ቀረብ ስርዓተ ማይ ንምውሓስ ነቲ ፕሮጀክትታት ዝከታተሉ ክኢላታት ምስልጣን ኣገዳሲ ስለ ዝኾነ፣ ካብ 63 ንኡስ ዞባታት ንዝተዋጽኡ መንእሰያት ሰራሕተኛታት ስልጠና ከም ተዋህበን ክቕጽል ምዃኑን ኣነጺሩ። ኣብ ዞባ ጋሽ ባርካ ዝርከብ ቱሪዝማዊ ጸጋታትን ጥንታዊ ቅርስታትን ንምልላይን ንምዕቃብን ኣበርክቶ ኩሎም ኣካላት መንግስትን ሕብረተሰብን ክዓዝዝ ጻውዒት ቀሪቡ። ዋና ዳይሬክተር ክፍሊ ቱሪዝም ኮሎኔል ሓምድ ዮሱፍ፣ ሕብረ ብሄራዊ ብዙሕነት፣ ቅርጺ መሬት፣ ሕርሻዊ ትሕተ ቅርጽን ጥንታዊ ኣሰራትን ዕቑር ቱሪዝማዊ ጸጋታት ከም ዝኾነ ብምጥቃስ፣ ነቲ ገና ዘይተዳህሰሰን ብኸፊል ዝተዳህሰሰን ጸጋታት ብዕምቆት ንምልላይን ንምዕቃብን ክውሰድ ብዝጸንሐ ውሱን ተበግሶታት፣ ኣብ ንኡስ ዞባ ሃይኮታ ኣብ ዝርከብ ጎቦ ኤሊት ዝተገብረ ከፊላዊ መጽናዕቲ ብምጥቃስ ኣረዲኡ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ብወገኑ፣ ኣብቲ ንኡስ ዞባ ኣብ ምድንፋዕ ዘቤታዊ ቱሪዝም ዓቢ ግደ ክህልዎ ዝኽእል ሕርሻዊ ትሕተ ቅርጽን ባህርያዊ ጸጋታትን ቅርስታትን ከም ዘሎ ብምጥቃስ፣ ህዝብን ሰራሕተኛታት መንግስትን ኣብ ከባቢኦም ንዘሎ ቱሪዝማዊ ጸጋታት ከም ዝበጽሑ ንምግባርን ኣብ ምዕቃቡ እጃሞም ክብ ንምባልን ከም ዝስራሕ ብምጥቃስ፣ ኣብ ጎቦ ኤሊት ዘሎ ኣሰራትን ቅርስታትን ብዕምቆት ክጽናዕ ምእንቲ ሓበራዊ ጻዕሪ ክሕይል ኣተሓሳሲቡ። ንጎቦ ኤሊትን ኣብ ከርሱ ዓቒርዎ ዘሎ ቅርስታትን ኣሰራትን ዝምልከት መጽናዕቲ ከም እተገብረን ተወሳኺ መጽናዕቲ ዝሓትት ሃብታም ትሕዝቶ ከም እተረኽበን ዝጠቐሰ ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ስምረት ገብረመድህን ብወገኑ፣ ከም ኣካል ናይቲ ጸጋታትን ቅርስታትን ንምልላይን ንምዕቃብን ዝካየድ ዘሎ ጻዕሪ ብጥርኑፍን ብውልቅን ዝግበር ምብጻሕ ክተባባዕ ኣዘኻኺሩ። ነበርቲ ንኡስ ዞባ ሃይኮታ ብወገኖም፣ ኣብ ጎቦ ኤሊት ዘሎ ተፈጥሮኣዊ ጽባቐን ቅርስታትን ንምልላይ ዝተወስደ ተበግሶ ድሩት ብምዃኑ፣ ክኢላታት ስነ ጥንትን ካልኦት ምስቲ ዓውዲ ቅርበት ዘለዎም ኣካላትን ዓሚዩቕ መጽናዕቲ ክገብሩሉ ጸዊዖም። ንረብሓታት ኣድማሳዊ ምሕዋስ ኣዮዲን ኣብ ጨው ዝምልከት ዘተን ርክባትን ኣብ ዝተፈላለየ ከባቢታት ክካየድ ምጽንሑ ይፍለጥ። ብ23 ታሕሳስ ኣብ ዞባ ጋሽ ባርካ ዝተኻየደ ዘተ ድማ ናቱ መቐጸልታ እዩ። ወኪል ርኢና ቀዳዊ ተወልደ ኣብ ከተማ ባረንቱ ብዛዕባ ዝተኻየደ ዘተ ዘዳለዎ ዜናዊ ጸብጻብ ኣሎ። ዮናስ ኣብርሃም ከቕርቦ እዩ። ኣብ ዞባ ጋሽ ባርካ ትግባረ ኣድማሳዊ ምሕዋስ ኣዮዲን ኣብ ጨው ብምክትታል፣ ሳዕቤናት ጉድለት ኣዮዲን ኣብ ሰብን ጥሪትን ንምግታእን ነቲ ንጥፈታት እትመርሕ ዞባዊ ሓይሊ ዕማም ንምቋምን ዝዓለመ ርክብ ብ23 ታሕሳስ ኣብ ባረንቱ ተኻይዱ። ኣብ ትካል ደረጃታት ኤርትራ ሓላፊ ምቁጽጻር ብቕዓት ኣቶ ኣለም ኣርኣያ፣ ንጥዕናዊ ረብሓታት ኣዮዲን፣ ከምኡውን ብጉድለት ኣዮዲን ዝስዕብ ጥዕናውን ቁጠባውን ሃስያታት ዝምልከት ዝርዝራዊ ሓበሬታ ድሕሪ ምቕራብ፣ ብደረጃ ዞባ እትቐውም ሓይሊ ዕማም ኣብ ምርግጋጽ ኣድማሳዊ ምሕዋስ ኣዮዲን ኣብ ጨውን ተጠቃምነቱን ከተረጋግጽ ከም ዝግባእ ኣብሪሁ። ዝሕታለ ኣእምሮ ዝኸበደ ሳዕቤን ንጉድለት ኣዮዲን ከም ዝኾነ ዝጠቐሰ ኣቶ ኣለም፣ ተጠቃምነት ኣዮዲን ሸለልትነትን ምዝናይን ዘየፍቅድ፣ ብቐጻሊ ክዝውተር ዝግባእ ስለ ዝኾነ፣ ኩሎም ኣካላት መንግስቲ ብሓፈሻ፣ ዞባዊ ሓይሊ ዕማም ድማ ብፍላይ ብዕቱብ ክትሰርሓሉ ኣተሓሳሲቡ። ኣብ ሚኒስትሪ ንግድን ኢንዱስትሪን ሓላፊ ኣሃዱ መግቢ ኣቶ ቃልየ በኹረ ድንግል ብወገኑ፣ ንኣቃውማን መምርሕን ኣብ ምርግጋጽ ትግባረ መደባት ኣድማሳዊ ምሕዋስ ኣዮዲን ኣብ ጨው እትነጥፍ ዞባዊ ሓይሊ ዕማም ዝምልከት መብርሂ ድሕሪ ምሃብ፣ ነቲ ብኣላይነት ሚኒስትርታት ጥዕናን ንግድን ኢንዱስትሪን ዝካየድ ዕማም ንምዕዋት፣ ውህደት ኩሎም ኣካላት መንግስትን ተወፋይነት ኣባላት ሓይሊ ዕማምን ከም ዘድሊ ኣረዲኡ። ኣብ መዛዘሚ ናይቲ ርክብ ተሳተፍቲ ሓገዝቲ ሓሳባትን ርእይቶታትን ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ድማ ንኣገዳስነት ናይቲ ርክብ ብምጥቃስ፣ ነቲ መደብ ንምዕዋትን ብሰንኪ ጉድለት ኣዮዲን ዝስዕብ ሃስያታት ንምግታእን ምምሕዳር ዞባ ጋሽ ባርካ ብዕቱብ ከም ዝሰርሕ ኣረጋጊጹ። ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ብ23 ታሕሳስ ኣብ ኣስመራ ኣብ ዘቃንዖ ገምጋም ስራሕ 2023 ዓቕሚ መንእሰያት ክብ ንምባል ክውደቡ ዝጸንሑ ስልጠናታት ውጽኢታውነቶም እናጎልሐ ብምምጽኡ ብዓይነትን ተሳትፎን ብዝለዓለ ከም ዝድፍኣሎም ገሊጹ። ሓላፊት ጨንፈር ወይዘሮ መንሱራ እስማዒል ኣብ ዘስምዓቶ ቃል፣ ሃጓፋትካን ብልጫታትካን ኣለሊኻ ንስራሕ ምብጋስ ድርኺት ዝፈጥር ምዃኑ ብምጥቃስ፣ ምስ መሻርኽቲ ብምውህሃድ ነቲ ዘይተገብረ ንምዝዛም ጻዕርታት ክካየድ ተላብያ። ኣስዒባ ድማ መበል 11 ፌስቲቫል ትካላት ላዕለዋይ ትምህርቲ ኢንተር ኮሌጅ ኣካል መደባት ስራሕ 2024 ከም ዝኾነ ብምግላጽ፣ ብእዋኑ ምድላዋት ክግበረሉ ኣዘኻኺራ። ኣብ ዝቐረበ ጸብጻብ፣ ዝውደብ ስልጠናታት ንጠለባት መንእሰያት ኣብ ንኡስ ዞባታትን ኮሌጃትን ኣብ ግምት ዘእተወ ክኸውን ለበዋ ቀሪቡ። ኣብቲ ገምጋም፣ ጨናፍር ማሕበር ኣብ ቤት ትምህርቲ ዋርሳይ ይከኣሎ፣ ኮሌጃት ማይ ነፍሒ፣ ዓዲ ቀይሕን ሓመልማሎን፣ ከምኡውን ኮሌጅ ስነ ፍልጠት ጥዕና ኦሮታ ጸብጻባት ዝተዓሙ ንጥፈታቶም ኣቕሪቦም። ተሳተፍቲ ኣብ ዝሃብዎ ርእይቶ፣ ኩሉ መዳያዊ ተራን ኣበርክቶን መንእሰያት ዘበርኽ ስራሕ ክዓሙ ዘለዎም ድልውነት ኣረጋጊጾም። ኣብ ሃገራዊ ማሕበር መንእሰያትን ተማሃሮን ኤርትራ ሓላፊት ምክትታል ዞባታት ወይዘሮ ሄለን ኣሚነ ኣብ ዝሃበቶ መዛዘሚ ቃል፣ ኣብ 2023 ዝተራእዩ ሃጓፋት ኣብዚ ንኣትዎ ዘለና ዓመት ክፍወሱ ምእንቲ ኩሉ ዝምልከቶ ብዕቱብ ክሰርሕ ኣዘኻኺራ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ ጫድ ኣብ ምጅማር ናይዚ ወርሒ ረፈረንደም ዝተኻየደሉ ዝተመሓየሸ ቅዋም ልዑል ደገፍ ህዝቢ ከም ዝረኸበ ተቓሊሑ። ሰብ መዚ ጫድ ልዕሊ 86 ሚእታዊት ካብ ዘድመጹ፣ ነቲ ዝተገብረ ምምሕያሽ ከም ዝደገፉ ኣፍሊጦም። ፕሬዚደንት ጫድ ነበር እድሪስ ደቢ ኣብ 2021 ኣንጻር ተቓወምቲ ጉጅለታት ኣብ ዝካየድ ዝነበረ ኲናት ድሕሪ ምቕታሉ፣ መሪሕነት ሃገር ዝተቐበለ ብወዱ መሓመድ እድሪስ ደቢ ዝምራሕ ወታደራዊ ጉጅለ፣ ንቅዋማዊ መስርሕ እታ ሃገር ብምውንዛፍ፣ ንባይቶ እታ ሃገር ናይ ምብታን ስጉምቲ ምውሳዱ ይዝከር። መንግስቲ ጫድ ኣብ ቅዋም እታ ሃገር ዝተኣታተወ ለውጢ፣ ነቲ ዝመጽእ ዓመት ክካየድ ተወጢኑ ዘሎ ሃገራዊ ምርጫን ምስግጋር ስልጣን ናብ ሲቪላዊ ምምሕዳርን ባይታ ዘጣጥሕ ምዃኑ እዩ ገሊጹ። ኣብ ማእከላይ ኣፍሪቃ እትርከብ ጫድ ኣብ 1960 ካብ ፈረንሳ ናጽነታ ካብ እትጎናጸፍ ንደሓር፣ ግዳማዊ ምትእትታው ዝመንቀሊኡ ተኸታታሊ ዕልዋታት መንግስትን ግጭት ሕድሕድን ከም እተኻየደላ ዝጠቐሱ ጸብጻባት፣ እዚ ንምዕባለኣ ሓሊኹ ሒዝዎ ምጽንሑ የረድኡ። ኣብ ዝሓለፈ ሳልስቲ ኣብ ደቡባዊ ብሩንዲ ብዝተኻየደ ሽበራዊ መጥቃዕቲ ሰብኣዊ ክሳራታት ከም ዝወረደ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ምስ ዲሞክራሲያዊት ሪፓብሊክ ኮንጎ ኣብ ዘደቡብ ከባቢታት ዝተፈጸመ መጥቃዕቲ፣ ቆልዓ ሰበይቲ ዝርከብዎም ብውሕዱ 20 ሰባት ከም እተቐትሉ ተሓቢሩ። ድሕሪ 2021 መጥቃዕትታቱ ኣቋሪጹ ዝጸንሐ ሬድ ታባራ ብዝብል ስም ዝጽዋዕ ዕጡቕ ጉጅለ፣ ሓላፍነት ናይዚ ብውሕዱ ትሽዓተ ዘቑሰለ መጥቃዕቲ ወሲዱ ኣሎ። እቲ መጥቃዕቲ ኣስታት 20 ኪሎ ሜተር ካብ ርእሰ ከተማ ቡጅምቡራ ርሒቑ ኣብ ዝርከብ ከባቢ ከም እተኻየደ ዝጠቐሱ ጸብጻባት፣ ጸጥታዊ ስክፍታታት ዝፈጥር ምዃኑ ምስታ ሃገር ቅርበት ዘለዎም ተንተንቲ ገሊጾም። ብጉዳይ ባሕሪ ደቡብ ቻይና ኣብ መንጎ ህዝባዊት ሪፓብሊክ ቻይናን ፊሊፒንስን ተፈጢሩ ዘሎ ዘይምቅዳው ከም ዝኸረረ ይጋዋሕ ኣሎ። ኣፈኛ ሚኒስትሪ ጉዳያት ወጻኢ ቻይና ብ25 ታሕሳስ ኣብ ዝሃበቶ መግለጺ፣ ስጉምቲ ፊሊፒንስ ንሰላም ኣብ ስትራቴጂካዊ ማያት ነውጽን ዕግርግርን ብምፍጣር ንርግኣትን ብልጽግና ናይቲ ዞባ ዝዘርግ ዘሎ ምዃኑ ብምኽሳስ፣ ሳዕቤኑ ሓደገኛ ከም ዝኾነ ኣጠንቂቓ። ህዝባዊት ሪፓብሊክ ቻይና ሉዓላውነታን ማያዊ መሰላታን ረብሓታታን ንምርግጋጽ ድሕር ከም ዘይትብል እታ ኣፈኛ ብተወሳኺ ኣነጺራ። እንተኾነ ግን ቻይና ንዘሎ ምትፍናን ብግቡእን ልዙብን መዳይ ንምፍትሑ ምስ ፊሊፒንስ ንምትሕብባር ድልውቲ ከም ዝኾነት ሓቢራ። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝሓለፈ ሰሙን ኣብ ዝሃቦ መግለጺ፣ ፊሊፒንስ ኣብ ጉዳይ ባሕሪ ደቡብ ቻይና ብሓላፍነታዊ መንገዲ ክትዋሳእ ምትሕስሳቡ ይዝከር። ቻይና ኣብ ምጅማር ናይዚ ወርሒ ታሕሳስ ክሊ ማያዊ ግዝኣታ ከም ዝጠሓሰት ንዝገለጸታ መርከብ ፊሊፒንስ ንምምላስ ድሕሪ ዝወሰደቶ ስጉምቲ፣ እቲ ፈኸም ክብል ዝጸንሐ ምትፍናን ናብ ሓድሽ ምዕራፍ ከም ዝዓረገ ይዝከር። ህዝባዊት ሪፓብሊክ ቻይና ብዝሰፍሐ ክፋል ናይ ስትራቴጂካዊ ማያት ሉዓላዊ ግዝኣታ ምዃኑ ክትሕብር እንከላ፣ ፊሊፒንስ ድማ እጀታ ከም ዘለዋ እያ እትምጉት። ኢንዶኔዥያ፣ ማሌዥያ፣ ቪየትናምን ብሩነይን እውን ኣብዚ ዓመታዊ ናይ ኣስታት 3 ትሪልዮን ዶላር ዝግመት ምንቅስቓስ ንግዳዊ ንጥፈታት ዝካየደሉ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ሃገራት እየን። ሞዛምቢክን ሩዋንዳን ኣብ መሬት ሞዛምቢክ ብዘካይድኦ ዘለዋ ኣንጻር ሽበራ ዝቐነ ሓበራዊ ወታደራዊ ስርሒት ልዕሊ 90 ሚእታዊት ካብቲ ኣብ ትሕቲ ሽበራውያን ዝጸንሐ ቦታታት ከም እተቖጻጸራ ኣፍሊጠን። በዚ ድማ እቲ ቅድሚ ክልተ ዓመታት ዝተኸተመ ሓበራዊ ወታደራዊ ስምምዕ ጽቡቕ ገስጋስ የመዝግብ ከም ዘሎ ሰብ መዚ ክልቲኤን ሃገራት ሓቢሮም። እቲ ሓበራዊ ስርሒት ብዝሰፍሐ መልክዑ ከም ዝቕጽል ዝሓበሩ ክልቲኦም መንግስታት፣ ኣብ መሬት ሞዛምቢክ ዝንቀሳቐሱ ሽበራውያን ኣብ ቀረባ መጻኢ ከም ዝድምሰሱ ኣሚቶም ኣለዉ። ሞዛምቢክን ሩዋንዳን ኣብ 2021 እየን ኣንጻር ሽበራ ዝቐንዐ ሓበራዊ ስርሒት ከካይዳ ኣብ ስምምዕ በጺሐን። ኣብ ኣህጉር ኣፍሪቃ ዝኽሰት ሽበራዊ ተርእዮ ብውህደት ኣባል ሃገራት ክምከት ከም ዝኽእል ክኢላታት ክጠቕሱ ጸኒሖም እዮም። ሽበራ ንምግታእ ብዝብል ምኽንያት ኣብ ገለ ሃገራት ምዕራብ ኣፍሪቃ ክካየድ ዝጸንሐ ግዳማዊ ወታደራዊ ምትእትታው ጠንቂ ጸጥታውን ወታደራውን ቅልውላው ኮይኑ ከም ዘሎ ይፍለጥ። ቱርኪ ትማሊ 24 ታሕሳስ ኣብ ልዕሊ ዕላማታት ዕጡቕ ሰልፊ ሰራሕተኛታት ኩርዲስታን PKK ብዘካየደቶ መጥቃዕቲ ኣየር ከቢድ ሰብኣውን ንዋታውን ክሳራ ከም ዘውረደት ሓቢራ። በቲ ኣብ ግዝኣት ዒራቕን ሶርያን ኣብ ልዕሊ 29 ዕላማታት ዝተፈጸመ ደብዳብ ብውሕዱ 30 ዕጡቓት ከም እተቐትሉን ከም ዝቖሰሉን ከምኡውን ከቢድ ንዋታዊ ክሳራታት ከም ዝወረደ ኣዘዝቲ ሰራዊት ቱርኪ ገሊጾም። ቱርኪ ነዚ ሓድሽ ደብዳብ ዘካየደት ኣብ ዝሓለፈ ሳልስቲ ኣብ ሰሜናዊ ሸነኽ ዒራቕ ብዝተፈጸመ መጥቃዕቲ 12 ወታደራታ ከም እተቐትሉ ብምሕባር እያ። እቲ መጥቃዕቲ በቶም ዕጡቓት ከም እተፈጸመ ዝገለጸት ቱርኪ፣ ዝጀመረቶ ሓድሽ ስርሒት ከም እትቐጽሎ ኣጠንቂቓ ኣላ። ኣብ መንጎ ሰራዊት ቱርክን ዕጡቕ ሰልፊ ሰራሕተኛታት ኩርዲስታንን ካብ 1984 ብዝቐጽል ዘሎ ግጭት ልዕሊ 40,000 ሰባት ከም እተቐትሉ እዮም ጸብጻባት ዝጠቕሱ። ኣብ ጠፈራዊ ጽላት ጽቡቕ ገስጋስ ተመዝግብ ዘላ ህዝባዊት ሪፓብሊክ ቻይና ኣብ መጽናዕቲ ሜትሮሎጂ ዝነጥፋ ኣርባዕተ ሳተላይታት ብዓወት ወንጪፋ። እዘን ብሓደ ሮኬት ዝተወንጨፋ ሳተላይታት ኣብ ምምካት ክሊማዊ ምምዝባል ተራ ክህልዎ ዝኽእል ሓበሬታ ክልእካ ምዃነን ክኢላታት ጠፈር ህዝባዊት ሪፓብሊክ ቻይና ሓቢሮም። ቻይና ኣብ መጽናዕቲ ኣከባቢ፣ ክሊማን ካልእ ተመሳሳሊ ጽላታትን ዝነጥፋ ዛጊት ልዕሊ 500 ሳተላይታት ብዓወት ከም ዝወንጨፈት ጸብጻባት የረድኡ። ክሳብ 2030ታት ንጽላት ጠፈር ክትዕብልሎ ከም እትኽእል እያ ህዝባዊት ሪፓብሊክ ቻይና ክትእምት ጸኒሓ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ባህላዊ ውድድራት ጉጅለታት ባህሊ እዝታት ሓይልታት ምክልኻል ኤርትራ ተዛዚሙ። ውሑስን ምዕሩይ ዝርግሐ ዘለዎን ቀረብ ማይ ንምርግጋጽ ይስራሕ ከም ዘሎ ሚኒስትሪ መሬት፣ ማይን ኣከባብን ሓቢሩ። ኣብ ዞባ ጋሽ ባርካ ቱሪዝማዊ ጸጋታት ንምልላይን ንምዕቃብን ብውህደት ክስራሕ ጻውዒት ቀሪቡ። ኣብ ጫድ ኣብ ምጅማር ናይዚ ወርሒ ብረፈረንደም ዝተመሓየሸ ቅዋም እታ ሃገር ልዑል ደገፍ ህዝቢ ረኺቡ። ኣብ ደቡባዊ ብሩንዲ ዝንቀሳቐስ ሽበራዊ ጉጅለ ብዝፈጸሞ መጥቃዕቲ ሰብኣዊ ክሳራታት ወሪዱ። ብጉዳይ ባሕሪ ደቡብ ቻይና ተፈጢሩ ዘሎ ዘይምቅዳው ህዝባዊት ሪፓብሊክ ቻይናን ፊሊፒንስን ከም ዝኸረረ ተጋዊሑ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት። ዕርፊ።